قدامي منستر فيدرالي دكتور أبي أحمد أبز حلف أوان كابز حتى مو مصحف منجست مدمر أم عرف شدشته زتسجاجر قطر أبز بالمري حساب أبز أسفر وملغتي استفلالي حجرات زفر حرشاز زمنا تكنولوجي بمتقام لمعنت حمد بمن زيادن حرشا مسنقدي بمزماد مخانو حبيرم يوم كم إثيوبياون حرشا مسججار هاجر مسججار بمخانو بميكانيزيشن بمحجاز قرب التواتات بممحياشن حدشتي زرعتي بمفتان لوط اتزفر نمقلت اف يسرح كم زلو قليص اميم إثيوبيا ننوح عامتات اتختلو زنبرة دحور السرارحة حرشا وصيتاوي كخون بزي مخالو زلاقي قلطفون زبناوي سراحة حرشا مسعبن قدي ليوم اتحساب قاعدن مقبار زحقزو استفلاليو جماروتات كمزلو اتهم قدامي منستر ابريهم يوم نعبنت دما ديجيتال تكنولوجي بمدقام فريات مدنفاع نقطر بفرياتن مفرياينتن مسققار زبناو نقدي فريات حرشا ام مسفح استسرحو تقبارات ون صريحهم يوم نمخانو كم حجر ابتزفر استوغنو تقبارات انتاي لوطم إثيوبيا سرحة حرشا كاب تجمر بركت زبلو عامتات كم زقصارات يزرب مس حرشا نويح عامتات متأثار زلو حجر كساب قربا اوان وحسنا مقب مرققات سينا حاجز وزاي اتتصبه هاجر من باراون ناي قربا اوان تذكرو ايوم نإثيوبيا ابزفر حرشاو صيت مسان مخنياتات تباهيلوم كابز تقاسو غدايات لما نتزفر زبناوي كوينو كسقم زي مقبار كم اون دخوم بهال السراح بقدامنت زتقاسيوم ابزفر حرشا دحور ميلا متقام إثيوبيا لمو حمدن متشو كونتات أير اندهالوا تتقاميت كيتخون غيروايو كاب قرب عامتات كن از تاريخ نمغيارن زلو عقمي ناب حافتين مسققار بستوغنو تقبارات زبرتات علوطتات يمطلو عندو لت هولستاين ذرية اللو بهتل هذا كلتا هولستايل عليت زي بلو غزايلن ازي نعي حدا وصيتيو كالاي وصيتي نبرتي كبابينا صبا زي بلوم اب غزاي رغو يساتيو صبا يغزو صبا بتمጣጣኒ ዋጋ ስለዘقرب ተጠቀምቲዮም ሰው የሚያረጋው ለውጥ ኖሮት ነው ብለን አንድ እሷን ገዛን ከዛ ከገዛ ወዲ አንድ ስትወልድ ወተቱ በጣም አሪፍ ነው ሰብ ይሰርሐሉ ዘሎ ሎጢ እንተ ዝህሉ እዩ በመባል ሓንቲ ለሕሚ ገዚእና ንሳምስ ወለደት ጸባ ረኺብና ጽቡቕ ጸባ እዩ ዓሊታ ጽቡቕ ስለዝኾነ ምስ መጸት ሓደ ግዜ እንተ ትወልድ ጸባ ጽቡቕ ኮይኑ 12 ሊትሮ ኣብ መዓልቲ ድማ ትህብ ነይራ ካልኣይ ምስ ወለደት ድማ ንግሆ 15 ምሸት 10 ሊትሮ ትሕለብ እያ ኣብ መዓልቲ 25 ሊትሮ ምዃኑ እዩ ኣነ ሕዚ እቲ 20 ሊትሮ ንኮንትራት ይህብ እቲ 5 ድማ ንገዛ ንጥቀመሉ ጸባ ንሰትየሉ ጠስሚ ንልከየሉ ጽቡቕ እዩ ካብቲ ኮንትራት ዝሸጦ ድማ ደቀ የምህረሉ ቀለብ ከፍቲ ገዝአሉ ማሕበራዊ ናብራይ የሸንፈሉ ኣዝዩ ጽቡቕ እዩ በለማት ትምህርት በተሰጠን ዕውቀትና ትምህርት ልክ እኛ እዚህ አምጥተን ተግባር ላይ አውለን የኛንም ምርት ጨምረናል بترفات لمات بستوهبنا فلطتن ትምህርትን አቢልና ልክ እንሕና ድማ ናብዚ አምጺና ተግባራዊ ብምግባር ፍሬያትና ወሲኹ እዩ ኣብዚ ከባቢ ድማ ተመክሮና ብምርአይ ካብ ከምዚ ዝበለ ስራሕ ክዋፈሩ ህይወቶም ክቕይሩ ዕድል ፈጢሩ እዩ ንሕናን ስድራናን ለዊጥና ቁጠባና ኣማሓይሽና እንዳረአዩ ኣብዚ ከባቢ ዘለው ሰባት ብበዝሒ ኣብዚ ዓውዲ ይዋፈሩ ኣለዎም بفلاي كوصاي بزمص سرناي نزبنات زيغاتاታት قلب زنبرت ግንድማ አብጓጓ ክረምትን ሓጋይን ስርናይን ምፍራይ ዘኽእል ዓቕሚ ዘለዋ ኢትዮጵያ ድሒሩውን እንተኾነ ብዘበናዊ መንገዲ ስርናይ ምፍራይ ምጅማራ ኣብቲ ዓውዲ ነቲ ለውጢ ካብ ዝተወሰዱ ስጉምትታት ዝጽራሕ እዩ እዚ ድማ ኢትዮጵያ ካብቲ ሓጋዛይነት ናብ ላእኻይነት አሰጋጊርዋ እዩ መስኖ ስንዴ ማምረት ከጀመርን 5 ዓመት ሞልቶናል የመስኖ ስንዴ ቢሰራ ለሀገርም ለራስም ውጤታማ እንደሚሆን
አምነንበት ስልጣና ወስደን ወደዚህ እንትን የገባ ነው። ስርናይ በመስኖ ምፍራይ ካብ እንጅምር 5 ዓመት ኮይንናሎ በመስኖ ስርናይ ምፍራይ ተዝሰርሐሉ ንሃገር ኮነ ንባዕልኻ ውጽኢታዊ ከም ዝገብር አሚንናሉ ስልጣና ወሲድና ኢና ናብ ዝስራሕቲና ፈለማ ንሕና ሓረስቶት እንዳሃለና መሬትና እንዳካረና ኢና ንጥቀም ነርና በመስኖ ስርናይ ምፍራይ ካብ እንጅምር ግን ናብራናን ናብራ ስድራናን ሸፊና ንሃገርናውን እታወት ዝኸውን ፍርያት ነቀርቢና ዘለና ስራ ከጀመርን አንድ 3 ዓመት ነው ስራውን ከጀመርን ወዲህ ደግሞ ውጤታማው ነናል እዚ ስራሕ ካብ እንጅምሮ 3 ዓመታት ኮይንናሎ ውጽኢታዊ ኮይንናለና ዘበናይ ብዙኾነ ኮምባይነር ኢና ንጥቀም ቅድሚ ሕዚ ብኸፍቲና ዓውድ ነኸይድ ነርና ፈለማ እዚ ስራሕ መስኖ እንትንጅምር እውን ብኢድ ንዓጽድ ነርና ኢና ብኢድ ዝስራሕ ስራሕ ብዙሕ ልፍዓት ኣለዎ ቀትሪ ፀሓይ ለይቲ ቁሪ መከራይ ነይሩ ፍርያት እውን ኣዝዩ ይባኽን ነይሩ ኣብዚ እዋን መንግስቲ ጸገምና ተረዲኡ ብቴክኖሎጂና ንጥቀም ዘለና እዚ ድማ ኣብ ፍርያት ኮነ ጊዜኻ ብግቡእ ኣመ ምጥቃም ዕዙዝ ተራ ይጻወተሎ እዩ ኣብ ሒደት ዓመታት ብዝተገበረ ጻዕሪ ካብ ጠለብ ውሽጢ ዓዲ ሓሊፉ ሰደድ ክሳብ ምግባር ዝበጽሐ ስርናይ ታሪኽ ተሓጋዛይነት ኢትዮጵያ ካብ ምቕያር ሓሊፉ ሸርፎ ወጻኢ ንምዕዛዝ እውን ሓድሽ ዕድል ዝፈጥር ምዃኑ ቀዳማይ ሚኒስትር ዶክተር አብይ አሕመድ ገሊጾም እዮም ሁላችንም ትንሽ ቆንጠጥ ብለን በዲሲፕሊን መስራት ይኖርብናል በየክልሉ ኩላህና ንእሽተይ ቆንጠጢልና በዲሲፕሊን ክንሰራሕ ኣለና በብክልሉ ማለት እዩ እዚ እንተዕወይትና ጥራሒና ካብ ልመና ምግቢ ናጻ ዝወፀት ኢትዮጵያ ነረጋገጽ በስራሕ ሓደ ክረምቲ ኣይረጋገጽን ክረምቲ ምስራሕና ጽቡቕ ነገር እዩ ንሱ ምስተኣከበ ሓጋይ እውን ብመስኖ ክነፍሪና ሓጋይ ምስ ወዳና ድማ ክረምቲ ንቕጽለሉ ተርፋት ሌማት ብተመሳሳሊ ሓምለዋይ ኣሰር እውን ብተመሳሳሊ እንትደማመር ብልጽግና ኢትዮጵያ ብዘይ ጥርጥር ክንረጋግጾ ኢና ድሑር ስርዓት ሕርሻ ብምዝማን ውሕስና ምግቢ ምርግጋጽ ከምኡውን ቁጠባ ሃገር ንምጉልባት ዘፈር ሕርሻ ብቴክኖሎጂ ምድጋፍ ቀረብ እታወታት ምምሕያሽ ሜካናይዜሽን ምጥቃም የድሊ ብመንጽር እዚ ኣብ ዝሓለፉ ሂደት ዓመታት ዝተሳለጡ ስራሕቲ ጠለብ ሓረስቶት ዘማልኡ ስግኣታት ብተስፋ ዝቐየሩ ኮይኖም እዮም እዚ ስራሕና በተግባር ኣትዩ እዩ እንትበሃል ኣዝዩ ደስ ይሉና ፍርያት ብዕጽፊ እዩ ዝውስኽ ምኽንያቱ ኣይንግደብን ቀደም ዘበናዊ ዱቕ ይመጽእ ነይሩ መሬትና ተሓሪሱ ይተርፍ ነይሩ እዩ ብፍላይ ኣብ እዋን ኮሮና ዘጋጠመና ይፍለጥ እዩ ዋጋ ዘበናዊ ዱቕዒ ከመይ ወሲኹ ከመ ዝነበረ ምዝካር የድሊ እዚ ዝኾነሉ ምኽንያት ካብ ወጻኢ ስለ ዝመጽእ እዩ ካብ ውሽጢ ዓዲ እንተዝኸውን ግን ንስራሕ ዝግድበካ ነገር አይህሉን ከዚህ በፊት ስንጠይቅ ነበረ የገበሬዎች ጥያቄ ነበረ ይሄ ማዳበሪያ ቅድሚ ሕዚ ንሓትት ነርና ኢና ሕቶ ሓረስቶት እዩ ነይሩ ጉዳይ ዘበናዊ ዱቕዒ ኣብ ዓዲ ውሽጢ ካብዚ ተዝኾነልና እንዳበልና ንሓትት ኢና ነርና ምኽንያቱ ካብ ወጻኢ ተገዚኡ ዝመጽእ ዋግኡ እንዳወሰኸ እዩ ዝኸይድ መጓዓዝያ ኣሎ ኣብ ዝደለኻዮ እዋን እውን ምግዛእ ይትኽእልን ኣብ ዓድና እንተሃልዩ ግና ብእዋኑ ከቕርቡልና ይኽእሉ እዮም ብትሑት ዋጋ እዩ እውን ዝቐርበልና በማዳበሪያ ብቻ ወጪኛ አንድ በሬ ሽጤን ትልቅ በሬ ሽጤን አንድ ፈጫሳ ማዳበሪያ በቆሎ ለመዝራት ዘበናዊ ዱቕዒ ንምግዛእ ኣዚና ንጽገም ኢና ነርና ሓደ ዓብይ ብዕራይ ሸይጥና ሓንቲ ታኒካ ምሸባሕሪ ወይ ዕፉን ንምዝራእ ብኽባር ኢና ንገዝኦ ነርና ብዙሕ እዋን ንሓቶም ዝነበርና ሕቶታት ስለ ዝተመለሰልና ኣዝዩ ደስ ኢሉኒ እዩ ነመስግን ድማ በኮምባይነር መሰብሰብ እህል እንዳይባክን ያደርጋል ብኮምባይነር ምእካብ እኽሊ ከይባኽን ይገብር ስራሕና ይሳልጥ ሓረስታይ ፍርያቱ ቀልጢፉ ኣኪቡ ናብ ቆፉኡ ክእቱ ይሕግዝ የዘንድሮ ምርት በጣም ጥሩ ነው ናይ ለብዘበን ፍርያት ኣዝዩ ጽቡቕ እዩ ብክላስተር ኢና ስርናይ ዘርኢና ፍርያቱ ጽቡቕ እዩ ዝንሄ ካብ 1 ሄክታር ካብ 50 ክሳብ 70 ኩንታል ክንረክብ ንጽበ ንዓጽዶ ዘለና ስርናይ ከምቲ ንጽበዮ ፍርያት ከም ዝህበና ሰሙሉእ ተስፋ ኢና
ካብ ኣጠቃቅማ ቴክኖሎጂ ሓሊፉ ሓደሽቲ ዝራእቲ እውን ከከም ኩነታት ኣየር ከባቢኡ ንምዝራእ ዝተጀመሩ ተግባራት እውን ከም ሃገር ተፈቲኑ ዘይፈልጥ ሩዝ ብምዝራእ ሓረስታይ ምጥቃም ሃገር እውን ዘለዎ ሃፍቲ ክትጥቀም ምግባር ተኻኢሉ እዩ ናይ ወረዳ ባለሙያን ቀበሌ ባለሙያ ባስተማረ መሰረት በኩታ ገጥም ዝሰራ ሃውሬም ነፃ እንሆናለን ሰሙያ ሕርሻ ብመሰረት ዘምሃሩና ብኩታ ገጠም እንትንዘርእ ብዙሕ ኢና ንርባሕ ካብ ሓለዋ ኣዕዋፍ ነፃ ንኸውን ፍርያትና እውን እቲ ሓደ ነቲ ሓደ እንዳረአየ እዩ ዝኸይድ ሓደ ዓይነት ዝራእቲ እዩ ፀሃያይ እውን ሓደ ዓይነት እዩ እዚ ብምዃኑ ድማ እንዳተሓጋገዝና ኢና ንሰርሕ ዘለና ውፅኢታዊ ክንኾን ኢና ኢልና ኢና ንሓስብ ተረጅነትን ከማጥፋት ከውጭ ብቻ ከመጠበቅ ራሳችን ተሓጋዛይነት ካብ ምጥፋእ ካብ ወፃኢ ጥራሕ ካብ ምጽባይ ኣብዚ ዘሎ ማሕበረሰብ ድማ ከምዚ ቀልጢፎም ዝበጽሑ ዝራእቲ እንዳፍረና ንተሓጋገዘሉ ኩነታት ሓሲምና ኢና ጀሚርናዮ እዚ ስራሕ ማሕበረሰብ ተረባሒ ዝገብር ፈተነ ኢና ንገብር ዘለና እዚ ፈተነ ተተዓዊቱ ምርባሕ ዝራእቲ እዩ ዝኸውን እዚ ዝተመሓየሸ ዓሌት ዝራእቲ ኣብ ስፍሕ ዝበለ መሬት ማለት እውን ኣብ ግራት ሓረስቶት ወይ ኣብ ናይ ባዕልና ግራት ነቲ ዘርኢ ብምስሕፋሕ ብምዝራእን ተረባሕነት ሓረስቶት ንምርግጋጽ ኢና ንሰርሕ ዘለና ቀዳማይ ሚኒስትር አብይ አሕመድ መንግስቲ ምድማር ዝብል ራብዓይ መጽሓፎም ኣብ ዘመረቀሉ እዋን ከም ዝገለጽዎም ዘፈር ሕርሻ ብምዝማን ቁጠባ ሃገር ምዕባይ የድሊ ሃገር ዘለዎ ሃፍቲ ብምጥቃም ናብ ተግባር ብምቕያር ይከኣልዩ ዝብል ምርኣይ ብድኽነት ሽማ እትለዓል ዘይኮነትስ ኣብነት እትኸውን ሃገር ምዃና ምርግጋጽ የድሊ ነዚ ድማ ኣብ ሓምለዋይ ኣሰር ዝተመዝገበ ውጽኢት ብኣብነት ኣልዒሎም እዮም ሃገር መፍጠር ነው ብቕዓት ኣፈጻጽማና በብዙሕ መንገዲ ርኢና ኢና እንድደልያ እትመስል ሃገር ዘይኮነትስ ኣብነት ትኸውን ሃገር ምፍጣር እዩ ንኣብነት ሓምለዋይ ኣሰር ኣብ ታሪኽ ጸለምቲ ህዝብታት ክሳብ ሕዚ እዋን ዝኾነ ኣካል ዘይፈተኖ 48 ቢልዮን ፈልሲ ተኺልና ኢና እዚ ንመስሎ ዘይኮነስ ኣብነት እንኾነሉ ኮይኑ ኣብ ማህደር ታሪኽ ክቕመጥ እዩ ክኸውን ኣብ ስር ናይ ዝነበረ ወፍርን ዝተረኸበ ውፅኢት እውን ብተመሳሳሊ ክግለጽ ይኽእል እዩ ንሕና ኢትዮጵያውያን እንተተደሚርና بحوار كنسرح انتوسينا نخينا زبل نجر نمرأين مبازحنا زهنتون يو بلصقنا إثيوبيا مرأي زي تحجز إثيوبيا مرأي صبغت إثيوبيا مرأي دكاس زخلق قدايو زبانو حرشا بمتكبر بتكنولوجين فلتاتن استدقف أسرار حاب مختال وحسنا مقبي كام الرقاقات بتوساخي نإندستري معري كونتات مفتار كأتسالة الممخانون اتهم قدامي منستر أملاخيتهم يوم ኢትዮጵያውያን እርሻን እንደጀመሩ ይነገራል ምድረ ቀደምት ስለሆኑ ኢትዮጵያውያን ምድሪ ቀዳሞት በመዃኖም ሕርሻ ከም ዝጀመሩ ይዘረብ እዩ ሕርሻ ጀሚርና ሓፂን ቀጥቂና ማሕረሻ ሰሪሕና ሓሪስና ዓጺድና ምብላዕ ዘጀመርናን ህዝብታት ከመይ ኣብኡ ተተኺና ጠጠዊልና ምግቢ ንዓና ሕንቅለይቲ ኮይኑ ንከዓቢ ንክኽእል ብመልክዕ ሕራንና እንትንተግህ እዩ ስናይ ጅማሮ ጀሚርና ኢና ዝኾነ ኣካል ይእመን ኣይእመን ዘድንቕ ጅማሮ ጀሚርና ኢና ግን ደማ ገና እዩ ጅማሮ እንታይ የድሊ ቀጻልነት የድሊ እንተይ ተቆራረጸ ክትግበር ይግባእ ከምኡ እንተ ጌርና መላእ ኢትዮጵያ ኣብነት ጽባቐ ለውጢ ዘመናውነት ተገይራ ክትጽራሕ ትኽእል እያ ካልእ ፕሮጀክት ልምዓት ገማግም ወሓስቲ ርባታት እዩ ፕሮጀክት ወሓስቲ ርባታት አዲስ አበባ ወይ ድማ ፕሮጀክት ርባታት አርባ ምንጭ ብዘይ ምጥርጣር ንብዙሓት ሃገራት ኣብነት ክኸውን ይኽእል እዩ ኣዝዩ ዝነኣድ ጅማሮ እዩ ዘሎ ነዚ ጅማሮ ብምስፋሕን ንመላእ ጸለምቲ ህዝብታት ኣብነት ዝኸውን ስራሕ ለካስ ይከኣል እዩ ዝብል ኣተሓሳስባ ካብ ከተማ ኣዲስ አበባ ምግዋሕ ይከኣል እዩ ኣብ ስርናይ ዝነበረ ወፍርን ዝተረኸበ ውፅኢት እውን ብተመሳሳሊ ክግለጽ ዝኽእል እዩ በዚ ድማ ንሕና ኢትዮጵያውያን እንተተደሚርና ብሓባር ንምስራሕ እንተወሲና ንኽእል ኢና ዝብል ነገር ንምርኣይ ምባጽሕና ዘህርፍ እዩ ኣየድቅስን ብልጽግና ኢትዮጵያ ምርኣይ ዘይትሕገዝ ኢትዮጵያ ምርኣይ ጽብቕቲ ኢትዮጵያ ምርኣይ ድቃስ ዝኸልእ ጉዳይ እዩ እዚ ህንጣወ እዚ ድልየት ብታሪኽ ካብ ዝረኣይናዮም ስብራት ናብ እንድልዮ ራእይ ንምብጻሕ ብምዝላል ጥራሕ ዘይኮነስ መንገዱ
بتخكل محنصاص يدلي كمي انت تጓعيزنا اينا اتي زدل رأي كنعوت نخل قداماي كاوشتي ندقى بمرايو كريستنا إثيوبيا اسلمنا إثيوبيا نعالم زمهرو ترفي فلت أزلوا انبر كابعالم زنافق خونا يخلن مخنياتو كريستنا تجميرو اب كبابي 30 عامتيو ناب إثيوبيا آتيو اسلمنا تجميرو ابتي تجمر لعادي انتي تتسفحفحيو ناب إثيوبيا آتيو حدا الشح عامت زخعبت فلت أزلوا إثيوبيا كتمهر انبر كاب كالوت كتمهر اتهنطو كتخون يبلان كاوشتي ندقى كنريا لنا كاوصاخه كنمهر لنا زحلفونا زقدمونا زسلطنو زفطرو هاغرات አለው كنمهر لنا كنقدح جنا يبلنا كنمهر يزلنا